ሰላም ክቡራት ተኸታተልቲ ሎሙን ከምቲ ልሙድ ብሉጽ ናይ ሂንዲ ፊልም ሒዝናልኩም መጺና ኣለና ላይክ ከምኡውን ሳብስክራይብ እናገበርኩም ሰዓቡኒ ናይ ፊልምና ታሪኽ እንትጅምር ሲዶ ዝተባሃለ መንእሰይ እናረኣና እዩ ኣብ ውሽጢ ባቡር ኮይኑ ኣዝዩ ሓደገኛ ፈተና ከም ዘሎ ይፈልጥ እዩ ንሱ ኣዝዩ ንፉዕ ተጻዋታይ ፖርኩር ስለዝኾነ ገለ ሓደገኛታት ምንቅስቓስ ይገብር እዚ ድማ ነቶም ኣብ ውሽጢ ባቡር ዘለው ሰባትን መሓዙቱን የገርሞም ክቐርጽዎ እውን ይጅምሩ ኮይኑ ግና ብኣዝዩ ዘገርም ኩነታት እዚ ነገር እዚ ነቶም ፖላይስ ኣይተመችዎምን ከኣስርዎ እውን ይመፁ ግን ጀግናና ባዕሉ ብቐሊሉ ኢዳ ይሃበን ካብታ ባቡር እውን ዘሊሉ የምልጥ ብድሕሪኡ ናብ ዓዲ ይምለስ እዚ ድማ ኣቦኡ ዲክስት እዩ ብስንፍና ወዱ ኣዝዩ ሓዚነሉ መዘና ወዱ ዝኾኑ ቆልዑት ብዙሕ ነገራት ክበፅሖ ከለዉ ንሱ ግና ስራሕ ኣልቦ ብምዃኑ ኣዝዩ ይሓዝን ከምኡውን መወዳእታ ናይ ፀወታ እዚ ሞት ከም ዝኸውን ይነግሮ ኮይኑ ግና ጀግናና ሓደ መዓልቲ ውሩይ ስለ ዝኸውን ካብዚ ዝሓሸ ህይወት ስለ ዝነብረንን ኣብቲ ፀወታ ጽኑዕ እምነት ይህልዎ ሽዑቡ ኣዝዩ ተናዲዱ ብኢዱ ሒዙ ናብ ሓደ ክፍሊ ይወስዶ ናይ ሓው ገንዘብ ወፂኡ እውን ኣብ ቅድሚኡ ይድብርየሉ እትደልዮ ገንዘብ ውሰድ ኮይኑ ግና ጌጋ ሓውካ ፈጺምካ ከይትደግም ንሱ እዚ ገንዘብ እዚ እዩ ዘድልዮ ነይሩ ግን መወዳእቱ ኣይጸበቐን ይብሉ ኣብቲ እዋን እቲ ሲዶ ሓዚኑ ብሽክሌትኡ ሒዙ እናጎየ ይኸይድ ናይ ሓው ኒሃል ዘኽርታትን ክዝክር ይጅምር ምክንያቱ ንሱ ኣብቲ ፀወታ ኣዝዩ ንፉዕ እዩ ነይሩ ክልቲኦም ብሓደ እዋን ኣዕሩኽን ኣሓትን እዮም ነይሮም ኒሃል ኩሉ ግዜ ንሴዶ ይምህሮ ነይሩ ምክንያቱ ካብኡ ላዕሊ ሓያል ስለ ዝነበረ እዩ ስድራቤቱ ክሳብ ዛሕጂ እዋን ብሓጎስ ይነብሩ ነይሮም ኮይኑ ግና ናይ ኒሃል ሕልሚ ኣልሜዳል ናብ ዝተባሃለ ከባቢ ምኻድ እዩ ነይሩ እዚ ቦታ እዚ ኣብቲ ናቶም ፀወታ ዝበለፀ ክኢላ ዝኾነ ሰብ ዝኸዶ እዩ በዚ ድማ ነቶም ቪድዮታት ኣብ መርበብ ሓበሬታ ምስ ለቐቖም ሕልሙ ተዓዊትሉ ንኽፃወት ናብኡ ይኸይድ ኮይኑ ግና እቲ ዘሕዝን ነገር ምስ ከደ ኣይተመለሰን ብድሕሪኡ ፊልምና ናብ ናይ ሕጂ እዋን ትመልሰና ናብቲ ኣብ መንጎ ተጻወቲ ውድድር ዝግበረሉ ሜዳን ንኸይድ ዴቭ ናይቲ ፀወታ ስራሕ ኣካያዲ እዩ ነቶም ፀወታኦም ዝፃወቱ ሰባት ቪድዮ ይከታተል ሃንደበተ ዒንቱ ኣብ ናይ ሴዶ ቪድዮ ምስ ዓረፈ ድማ ምስኦም ንኽፃወት ይሓርዮ ብድሕሪኡ ኣብቲ ጉጅለ ዝነበረ ሓደ ሰብ ቁሩብ ትምህርትን ክቆጽዖን ይደሊ ስለዚ ክልቲኦም ብሓደ ይፃወቱ ኮይኑ ግና ዴቭ ኣብቲ ፀወታቲ ኣዝዩ ሓያል ከም ዝኾነ ንርዳእ ኣብ መወዳእታ እውን ክቆትሎ ይኽእል ምክንያቱ ሚስጥሮም ናብ ፖሊስ ክሕልፍ ይደሊ ስለ ዝነበረ እዩ ብኻልእ ገጽ ድማ ምስ ኢንተርፖል እትሰርሕ ፓትሪሺያ ዝተባሃለት ንሪኣ እቲ ስራሕ ኣካያዲ ዴቭ ሰላይኦም ከም ዝቐተለ ምስ ፈለጠት ንሳ እውን ብዴቭ ኣዝያ ትበሳጮ ንሃገር ኣዝዩ ሃሳይ ዝኾነ ነገር ንምግባር ድማ ይጥቀመሎም ከም ዝነበረ ክትፈልጥ ትኽእል ንሱ ግን እንታይ ከም ንገብር ንምፍላጥ ፈለማ ኣብ ኢንተርፖል ፍቃድ ክሳብ ዝወስድ ተጸበይ ይብላ በቲ ሓደ ወገን ሲዶ ናይ መጻኢ ህይወቱን ንጹር ዘይምዃኑ ሓዚኑ ከፊሉ እናሃለወ እዚ ሽማግለ ንሜዳን ልኢኹ ኣብቲ ውድድሮም ክሳተፍ ከም ዝደልዮ ክነግሮ ይመጽእ እዚ ድማ ናይ ዝኾነ ፖርኩር ተጻዋታይ ሕልሚ ስለ ዝኾነ ኣዝዩ ይሕጎስ ብቕዓቱ ከረጋግፅን ሓው ዘይገበሮ ክገብርን እውን ይደሊ ናብ ወደብ ዝበፅሕ ዴቭ እውን ዘይሕጋዊ ነገራት ከሰጋግር ይርከብ ነቲ ኣቑሑት ንምሕላፍ ናይ ሜዳን ስም ይጥቀም ብድሕሪኡ ሴዶ ምስቲ ሽማግለ ምስ ካልኦት ተጻወትን ብዓባይ መርከብ ናብ ፖላንድ ይጓዓዙ ንሱ እውን ብሓዊ ክወርዕ ንሱ ክዕውቶ ዘይከኣለ ሕልሚ እውን ክዕውት ንነብሱ ከተባብዕ ይጅምር ኣብዚ እዋን እዚ ካብ ብዙሓት ሃገራት ዝመፁ ብዙሓት ተጻወቱ ኣለዉ ሽዑ ዴቭ መፂኡ ናይዚ ቦታ መራሒ ንሱ ከም ዝኾነን ኣብቲ ውድድር ዝግበረሉ እዋን ንኩሎም ዝነብሩሉ ክፍሊ ከም ዝህቦም ይነግሮም ከምኡውን ምስቲ ደጋዊ ዓለም ምንም ዓይነት ርክብ ንኸይህልዎም ስልኮም ይቕበልዎም ቦታኦም እትሕብር ሰዓት እውን ይኣስርሎም በዚ ድማ ማንም ንኸየልምጥ ንምግባር እዩ ምክንያቱ እዚ ተራ ውድድር ኣይኮነን እዚኣቶም ተወዳደርቲ ኣብቲ ፀወታ ካብ ዘለው ኣዝዮም ሓያላት ሰባት እዮም ነዚ እዩ ኣብቲ ቀዳማይ መድረኽ ንዝዕወት ብዙሕ ሚልዮናት ዝረክብ በዚ ድማ ቀዳማይ ክወፅእ የተባብዑ ዴቭ ነቲ ፀወታ ዝያዳ ንምውዓይ ቀዳማይ ዝወፀ ምስኡ ንምግጣም ዕድል ከም ዝህልዎ ይነግሮም ኣብቲ እዋን እቲ እንተተሳዒሩ ንሱ ጀግና ሜዳን ይኸውን መጀመርታን መወዳእታን ዘይብሉ ገንዘብ እውን ይረክብ ኮይኑ ግና እንተተሳዒሩ ምንም ነገር ኣይረክብን ኣብቲ ውድድር ከም ዝተሳተፈ እኳ ይቁፀርን እዚ ኩሉ ብሃብታማት ሰባት ይቕረጽ ንሳቶም ድማ ኣብቶም ተወዳደርቲ ውርርድ ይገብሩ በዚ ድማ ዝፀወታ ናይ ሞት ውድድር ከም ዝኾነ ንርዳእ እቲ ዝሰዓረ ጥራይ እዩ ብህይወት ዝነብር ፓትሪሻ ሜዳን ሓደሽቲ ተጻወቲ ሒዙ ከም ዝመፀን ውድድር ከም ዝገብርን ትፈልጥ ሴዶ ከም ዝተሳተፈ እውን ተስተውዕል ንዴቭን ነቶም ዝተረፉ ናይ ጉጅለ ኣባላትን ንምውዳቕ ንዕኡ ክትጥቀመሉ ትውስን
ዴቭ ዓብዪ ግብጃ ፀዊዑ ነቶም ኣብቲ ውድድር ዝወራረዱ ሰባት ኣብ ዓለም ኣዝዩ ሓደገኛ ዝኾነ ፕላቲኒየም የርእዮም ብኡ ኣቢሉ ዝኾነ ኒኩለር ቦምብ ክሰርሕ ይኽእል እዩ። ነዚ ዴቭ ኣብ ትሕቲ ስሜዳን እንታይ ዓይነት ዘይሕጋዊ ስራሕ ከም ዝሰርሕ ዝርዳእ። ሴዶ ኣብ ደገ ኮይኑ ሓንቲ ካብቲ ውድድር ኣመሓዳሪት ይላለያ። ብዛዕባ ኩነታት ስራቤቱ ንምፍላጥ እውን ካብኣ ስልኪ ይቕበል። ብቕዓቱ ንምርግጋፅ እውን ሓዊ ዘይገበሮ ነገር ንምግባር ናብ ሜዳን ከም ዝመፀን ንስራቤቱ ይነግሮም። ምስቶም ምስኡ ዘለው ተፃወቲ እውን ይላለ። ካብኣቶም ሓደ እቲ ግብፃዊ ማርቲን ይርከቦም። እዚኣ ድማ ሓንቲ ካብተን ኣመሓደርቲ ዝኾነት ዓልያ እያ። ኮይኑ ግና ሴዶ ገና ምስ ረኣያ እዩ ዝፈተዋ። ኣብቲ ፀወታ ክፍትና ይኸይድ ክስዕራ እውን ይኽእል። ክላለያ እውን ክቐርብ ምስ ፈተነ ንሳ ግና ኣብቲ ውድድር ክንራኸብ ኢና ኢላ ገዲፋቶ ትኸይድ። ንፅባሒቱ ኩሎም ተፃወቲ ናብ ውድድር ክኸዱ ይዳለዉ። ገሊኦም ፈሪሖም ካልኦት ድማ ተበረታቲዖም ኣለዉ። ኩሉ ነገር ናብ ዝቕረፀሉ ሩሑቕ ቦታ ክሳብ ዝበፅሑ ናይ ሴዶ ዕሩኽ ካብ መኪና ክወርዱ ከለዉ ይርእይዎ። እቲ ውድድር እውን ኣዝዩ ቅልጡፍ ጉያ ክኸውን እዩ። እቲ ተፃዋታይ ኣብቲ ባንዴራ በፂሑ ክትንክፎ ኣለዎ። ኮይኑ ግና 16 ባንዴራታት ጥራየን ዘለዋ። ናይቶም ተወዳደርቲ ቁፅሪ ግና 32 እዩ። እዚ ማለት ፍርቆም ኣብቲ ቀዳማይ ውድድር ክሰዓሩ እዮም። በቲ ካልእ ወገን ፓትሪሽያ ኣዝየን ቅልጡፋት መኻይንን ዝኣትዋሉ ውድድር ትከታተል። እቶም ተወዳደርቲ ክበፅሑ ኣለዉ። ነብሲ ወከፍ ሰብ ነታ ባንዴራ ዘለዋ ዓባይ ናይ ፅዕነት መኪናን ንምስዓብ ናብ ሓንቲ መኪና ይዘልል። ካብ መጀመርታ ጀሚሩ እቲ ውድድር ዝረሰነን ብፈተና ዝመልአን እዩ። ምክንያቱ ካብታ መኪና ዝወደቐ ሰብ ብዘሕዝን ኩነታት ክመውት እዩ። እቲ ቀዳማይ ሰብ ነቲ ውድድርን ንሙሉእ ዓለም ክፋኖ ንሪኦ። ሲዶ እውን ኣብ መፃወድያ ይወድቕ። ኮይኑ ግና ፅንዓት ኣለዎ። ንክስሕቦ እቲ ሰንሰለት ናብ ካሊእ መኪና ይድርዩ። ብብልሓቱ ድማ ናብቲ ክዛዘም ተቃሪቡ ዝነበረ ውድድር እንደገና ክምለስ ይኽእል። ሕጂ 3 ባንዴራታት ጥራየን ይተርፋ። እታ ጓል ሓንቲ ምስ ወሰደት 2 ይተርፋ። ሕጂ ድማ እቲ ውድድር ንሴዶ ኣፀጋሚ ይኸውን። ምክንያቱ ካብዘን 2 ባንዴራታት ሓንቲ ክወስድ ኣለዎ። ክልቲኦም ናብታ ባንዴራ እናጎዩ ሴዶ ቀዲሙ ክሕዛ ይኽእል። እዚ ድማ ንኩሉ ሰብ ይሐጉስ። ምክንያቱ ኣዝዩ ፅቡቕ ትርኢት ኣቕሪቡ እዩ። ፓትሪሻ እኳ ንዕኡ ብኸመይ ከይዳ ከም እትረኽቦ ክትሓስብ ትጅምር። ምሸት ናብ መደቀሲኡ ምስ ተመልሰ ኣብቲ ውድድር ዝሞቱ ሰባት ይርኢ። ኣብቲ እዋን ንሓዊ ይዝክር። ምክንያቱ ንሱ ብርግፅ ብከምዚ መንገዲ ከም ዝሞተ ይርዳእ። ኣዝዩ ክበኪ ድማ ይጅምር። ዴቭ ነቶም ዝሰዓሩ ተወዳደርቲ ድግስ የዳሉ። ኮይኑ ግና ሴዶ ከብዕል ኣይደለየን። ንዓልያ ምስ መንእሰይ ኮይና ይሪኣ። ብኣ ስለ ዝቐንአ ድማ ኣዝዩ ይናደድ። ንሳ እውን ህንዳዊ ምዃኑን እዚ ነገር እዚ ምስኣ ከምዘይሰርሕን ተርድኦ። ኣብኣ ዝቐንአ ፈላማይ ሰብ ብምዃኑ ድማ ኣዝያ ትሕጎስ። ካብ መካየዲት ሜዳን ሓንቲ ብምዃና ካብቲ ዘለዎ መሕብእ ቦታ ናብ ደገ ሒዛቶ ክትወፅእ ትኽእል። ኣብታ ከተማ ኣብ ዝርከቡ ሓደ ሆቴል እውን ደስ ዘብል ናይ ፍቕሪ ግዜ የሕልፉ። ሽዑ ፓትሪሻ ትመጽእ እሞ ኣብ ዓብዪ ስግኣት ከም ዘሎን ዴቭን ኣባላቱን ናብ ውሽጢ ዓዲ ዘእትውዎ ዓብዪ ፅዕነት ንምሽፋን ይጥቀሙሎም ከም ዘለዉ ትነግሮ። መጀመርታ ንሱ ክትፃወተላ ስለ ዝመፀ ምስኣ ክትተሓባበር ይዓቢ። ንሱ እውን ዘይሕጋዊ ኣሰጋጋሪ ብምዃኑ ምንም ዓይነት ሰነድ ስለ ዘይብሉ ናብ ቤት ማእሰርቲ ከም ዝኣቱ ምስ ረድአቶ ሕራኢሉ ካባይ እንታይ ክትደሊ ይብላ። ኩሉ ዘረብኡ ንክሰምዑ ድማ እቲ ፅዕነት መዓዝ ከም ዝርከብዎ ንምፍላጥ እዚ ናይ ስለላ መሳርሒ ምስ ዴቭ ከተሓሕዞ ትነግሮ። ጽባሒቱ ንጉሆ እንደገና ናብ ሜዳን ይምለስ። ኮይኑ ግና ኣብቲ እዋን እቲ ናይ ዴቭ ሓጋዚ ዝኾነ ጃክ ይከታተሉ ከም ዝነበረን ምስ ፖሊስ ከም ዝተሓባበረን ይፈልጥ። ንሱ እውን ትጋገለኻ ይብሎ ገና ከርድኦ እንትፍተን ክወቕዖ ይጅምር። ስለዚ ካብኣቶም ንምምላጥ ምንቅስቓስ ክገብር ይጅምር። ኮይኑ ግና ጃክ ካርሞ ይጅምር። ሽዑ ዴቭ ይሪኦም እሞ ንሱ እውን ንሱ እዩ ዝጀመሮ ይብሎ። የትስኦ እሞ ስለምንታይ ምስ ፖሊስ ከም ዝተሓባበረ ክፈልጥ ይደሊ። ሲዶ እውን እታ ማይክሮፎን የረክቦ። ብኻልእ ገጽ ፓትሪሻ ካብ ስራሕ ብምውዳቓን ኣዝያ ትበሳጮ። ብድሕሪ ጃክ ናይ ፕላቲኒየም ፅዕነት ሒዙ ናብ ካልኦት ሰባት ከሰጋግር ከሎ ንሪኦ። ኮይኑ ግና ፓትሪሻ ኣብቲ ቦታ ትበፅሕ። ኣብ መንጎኦም ናይ ተኽሲ ምልውዋጥ ይጅምር። ኮይኑ ግና እቲ ፅዕነት ዝሓዘት መኪና ክተልምጥ ትኽእል። ጃክ ከምልጥ ክብል ኣርኪባ ክትሕዞ ትኽእል። ፓትሪሻ ናይ ጃክ ምንቅስቓስ ኩሉ ትፈልጥ ነይራ እያ። ምክንያቱ ንሴዶ 2 ድምፂ መቕድሒ እያ ሂባቶ ነይራ። እታ ቀዳመይቲ ንዴቭ ረኪቡ ምስኦም ከም ዝኾነ ረጋጊፁ። እታ ካልአይቲ ድማ ምስ ጃክ ክበኣስ ከሎ ኣብ ጅብኡ እትሉ ነይሩ። በዚ ድማ እዩ ፓትሪሻ ቦትኡ ዝፈለጠት። ካብዚ ፕላቲኒየም እዚ መን ረክብ ከም ዘለዎ ክትፈልጥ ትደሊ። ኮይኑ ግና ንሱ ምዝራብ ይዓቢ። ዴቭ እቲ ዝተፈጠረ ነገር ይፈልጥ። ስለዚ እንታይ ከም ዝገብር ክሳብ ዝሓስብ ነቲ ውድድር ደው የብሎ። ንሴዶ የምፅኦ እሞ እቲ ነገር ክፈልጥ ከም ዝኾነ ዴቭ ክቆስሎ ስለ ዝኾነ ካብዚ ክተድሕኖ ከም ዝግባእ ንፓትሪሻ ክነግራ ይገብር። ንሳ እውን ክትረኽቦ ትሰማማዕ።
ኣብዚ እዋን ኣብ ክልቲኦም ወገን ከም ዝተጻወተ ንርዳእ ክሳብ ሕጂ ምስ መን ከም ዝኸውን እውን ኣይፈለጠን ዘሎ እቲ ጽዕነት ዘለዎ ቦታ ከፍልጣ ንፓትሪሻ ንምርኻብ ቦይኑ ኣብቲ ቦታ ይበጽሕ ኮይኑ ግና ብተመሳሳሊ እዋን ናይ ዴቭ ሰባት ከም ዝበጽሑን ማንም ንምድንጋር እንተሓሲቡ ብኡ ንብኡ ንኽመውት ኣብ ዙርዮም ዘሎ ቦታታት ቦምብ ከም ዘቐመጡ ይፈልጥ ኣብ መንጎ ፖላዊስን ናይ ዴቭ ሰባትን ናይ ተኹሲ ምልውዋጥ ይጅምር ሴዶ እውን ምስ መን ክውግን ከም ዘለዎ ይፈለጠን ኣብ ቅድሚኡ ዝመጸ ፖሊስ ይኹን ናይ ዴቭ ሰብ ክሃርም ይጅምር እቲ ዋና ነገር ካብዚ ብሰላም ምውጻእ እዩ ሽዑ ዴቭ በፂሑ ሓለውቲ ይሃርም ናይቲ ሳንዱቕ ምስጢራዊ ቃል ስለ ዝፈልጥ ነቲ ጽዕነት ከብጽሖ ዝኽእል ንሱ ብምዃኑ ንጃክ ከውፅኦ ይኸይድ ፓትሪሻ ግና ኣብ ደገ ኮይና ዴቭ ነቲ ቦታ ብምልኡ ብቦምብ ከም ዝጸመዶ ትርኢ ክወጽእ ከሎ እውን እታ ናይ ርሑቕ መቆጻጸሪ ካብኡ ንምንጣቕ ናብኡ ትጎይ ማንም ክንቀሳቐስ እንተሓሲቡ ነቲ ቦታ ኩሉ ከም ተፈንጅሮ ተፈራርሖም ኮይኑ ግና ሴዶ ብድሕሪ ኣይመጽእ እሞ ነቲ መሳርሒ ካብ ኣይምንጥላ እዚ ኩሉ ንዴቭ ዘለዎ ተኣማንነት ንምርግጋጽ እዩ ፓትሪሻ ድማ ንቓሕ እምበር እዚ የታለካ እዩ ዘሎ ንሓውካ እውን ዝቆተሎ ንሱ እዩ ናትካ እውን መወዳእታ ከም ናቱ ይኸውን ትብሎ ዴቭ ይቁጣዕ እሞ ካብ ሓቂ መምለጢ ስለ ዘየለ ህይወት ሓው ዘጥፍአ ብርግጽ ንሱ ከም ዝኾነን ካልእ ነገር ክገብር እንተሓሲቡ ንዕኡ እውን ከም ዘጥፍኦ ይነግሮ ስለዚ ሴዶ ንኩሎም ንምጥፋእ ይውስን ነቲ ቦታ ምስ ዘለዎ ነገር ይፍንጅሮ ኮይኑ ግና ዴቭ ምስ ሰባቱ ከልምጥ ይኽእል ፓትሪሻ ምስ ናይ ፖሊስ ኣባላታት ትርሕቕ ሴዶ ምስ ናይ ሓው ቀተልቲ ኣባል ብምዃኑ ኣዝዩ ይድንገጽ ኒሃል ኣብ ሜዳን ዘለዎ ውድድር ኩሎም ክሓልፍ ድሕሪ ምኽኣሉ ብኸመይ ከም ዝሞተ ንምፍላጥ ፊልምና ንድሕሪት ትመልሰና ምስ ዴቭ ናብ ናይ መወዳእታ ውድድር በፂሑ ነይሩ እዚ ኣብ መንጎኦም ዘሎ ኣዝዩ ኣጸጋሚ ቃልሲ እዩ እቲ ውድድር ነታ ብሽክሌት ንምሓዝ እዩ ብኣውን ናብ መሬት ወሪድካ ናብታ ባንዴራ ንምብጻሕ ካብ ነፋሪት ምዝላል እዩ ክልቲኦም ከም ዝዘለሉ ንርኢ ዴቭ ነታ ብሽክሌት ክሕዛ ይኽእል ፓራሹቱ ከፊቱ እውን ናብ መሬት ይወርድ በአንጻሩ ግን ሓውና ብሽክሌቱ በጽሑ እቲ ፓራሹት ግን ከም ዘይሰርሕ ብሰብ ኢድ ከም ዝተቆርጸ ምስ ፈለጠ ናብ ሓደ ነዊሕ ህንጻ ይኣቱ እሞ ብዘሕዝን ኩነታት ህይወቱ ይሓልፍ እዚ ድማ ሓው ኣብዚ ሕጂ እዋን ዝረኣዮን ብሰንኪ ጥልመት ዴቭ ሓው ብኸመይ ከም ዝሞተ ይፈልጥ ምክንያቱ እቲ ሰዓረ ናይ ሜዳን ጀግና ስለ ዝኸውን ንሳቶም ድማ ካብ ዴቭ ወጻኢ ማንም ናይ ሜዳን ጀግና ክኸውን ኣይደልዩን بخالق قص باتريشيا بستفتر نجر مخنيات كاب سرحة تبرر سيدو نتاز فوتو عليا الزراربا كوين قنا نسا مسديبن مسباتن بمخانا بمتلاما خدع خوينات تصنع نزيو كل سبح ما غيرو زريو أب كرمي دويلو مسولو نخملس كمون كعوتو زي خاله حلم حاو نخعود حجي كاوات ايمان ناب زي ولوم نابو ندي نخملس يتباوعو سلازي ناب باتريشا خيد سلامنتي حاو خمس قتلو وخفلت إدلي نساون ديفيس سقل كولو حسل زنقد نزز مرحو ماركس تبهالن ناي ديف سرحا كايد زخون نسب مخانو تنقرو ناب اخبصح مئنتا ديف ناب زر كول ميدان اندقنا خملس اللو نسون تودادر تنايت ውድድር ካልእ መድረኽ ይፋለጥ እዚ ድማ ኣብ መንጎኦም ዝግበር ውድድር ኣኽላባት ይለቁሎም ነፍሲ ወከፍ ክልተ ሰባት ብሓደ ይኾኑ ካብቶም ካልኦት ሰባት ቀዲሞም ኣብቲ ባንዴራታት ክበጽሑ ክእሉ ኣለዎም ኣብ ነፍሲ ወከፍ እዋን እቲ ውድድር ካብ ቀደሙ ዝበለጸ ኣጸጋምና ኾነ ይኸይድ سيدوغنا أبزو ددر يتساتفن اتفرق وددر أو أخم زنابرن سبات وردوم كسرزو خم جمورون مسفلت اندقنا يملس كل سب نسو خم السعر رقص أنيا أيو نسو نافت مودة أتاو ددر بطحو نيحاو مسالي ملس أو قدم إدويلو نمسعر تراي كم زستملسن خالق من منقر كم زيد اللي نقرو كوينقنا ديف يا أبي كساتف عيدوليون يبرو كوينقنا مارك بوزح جنزب سلازركب نخساتف يئزز ديفي نادد مو أبز مرخزي ناتو مشارخت نخوخون حدثة مسيدو خسمامع خمزلون سباتي نقرو كدع بمخان برقص ما نما يقبلون كويني قنا عليا أنا يقبلو إيه تبلو أبتواني تسيدو بحق خمت فوتو يفلت إزمس فلت نفكاريتون نزموت حاون كبل نخسعري وسن اتود دروني جمر اتو مخلابات كاب دحرت اتوم تتعوتي قويو اتو مخلابات عزيم چكاناتكم زخونو نردا مغنياتو حدثة متحيزوم بقو يطفو وايوم حدا خلبنا عليا حزام سبله سيدو بعلو نخسو واي وسن ببلحات دما خاو خلمت يخيل نتا قيح بانديراون اب قدمي يرخبا كونغنا قداماي زغبرو صعدا بانديرا سلازدلي كحزاي دلين ناي سيدو عيني ابتا صعدا بانديرا يزلو اتو مخلابات نعون نفقاريتو يسعبوهم كم زلو مسرعيه كونغنا ام نفس وقف اوان كاب اتم كلمت يخيل نزا بانديرا زيا بزخون واغا خرخبا يدلي مخنياتو بتحدو وغن تو مخلابات نتوم تودا
ተወዳደርቲ ይቀትልዎም ስለዘለዉ ነታ ኣፍቃሪቱ ሒዙ ብብልሓት ይጥቀም ኮይኑ ግን እቶም ምክላባት ክበጽሕዎ ይኽእሉ ኣብቲ እዋን ካብ መስኮት ይዘልል እተን ቀያሕቲ ባንዴራታት ከም ዝተልዓላን እታ ጻዕዳ ባንዴራ ጥራሕ ከም ተረፈትን ንርዳእ ኣዝዩ ጽኑዕ ሃለዋ ዝግበረላ ኮይና ናብኣ ዝቐረበ ሰብ ብኤሌክትሪክ ይተሓዝ ሴዶ ብኸመይ ከም ዝበጽሓ ይፈለጠን ንሱ ንዓልያ ናብ ባንዴራ ክትበጽሕ ዝኽእለሉ ሓደ መንገዲ ጥራይ ዘሎ ኮይኑ ግና ንሕድሕድና ክንተኣማመን ኣለና ይብላ ንሳ እውን ናይ ሓዊ ሰንሰለት ተርእዮ ንሱ እውን ኣብኣ ክትኣማመን እምነት ትህቦ ሽዑ ፍልይ ዝበለ ምንቅስቓስ ክገብር ንረኽቦ ናብታ ጻዕዳ ባንዴራ ክበጽሕ እውን ይኽእል ዓልያ ግን ኣብ መወዳእታ ፈትሊ ቆይማ ኣላ ክትመውት ምንም ኣይተረፋን ነይሩ እቲ ስራሕ ብዓወት ይዛዘብ ናብ ሳልሳይ መድረኽ እውን ይወጽሑ ዴቭ ብዝረኣዮ ነገር ኣዝዩ ይናደድ ክልተ መራሕቲ ዘለዋ መርከብ ትጥሕል ከም ዝበሃል ናብ ማርክ ይኸይድ ምስ ሰብኡ ከም ዝኾነ ካብ ቁልዕነቱ ከም ዘዕበዮ ንርዳእ ዴቭ 5 ናይ ኣልኮል ብርጭቆታት የምጽኣሉ ኣብ ሓደ ውሽጢ መርዚ ከም ዘሎ ይነግሮ ክልቲኦም ክሰትዩ ድማ ይጅምሩ እቲ ዓጫ ዝበጽሓቶ ብርጭቆ ይሰቲ ንሕድሕዶም ይረኣዩ ነብሲ ወከፍ ኣብ መንጎኦም ክንደይ ዝኣክል ጽልእ ከም ዘሎ ንርዳእ ብዛዕባ እቲ ስራሕ ክዛረሩ ከለዉ ፖላዊስ ብሰንኪዞም ውድድራት እዚኦም ቆልዑ ስለ ዝገበርዎም ብምስጥር ቁሩብ ክሰርሑ ይወስኑ ነብኡ ምንም ዓይነት መርዚ የገበረሉን ምስኡ እናተላገጸ ጥራዩ ነይሩ ኮይኑ ግና ኣብ ሜዳን ናይ ምግዳፍ ስምምዕነት ንኽፍርም ይገብሩ ከምኡ እውን ይኣስሮ ሲዶ ካብቲ ቦታ ክወጽእ ኣይከኣለን ዝያዳ ሓበሬታ ክፈልጥ ይደሊ ዓልያ ከዓ እቲ ሓላፊቶም ኤሊዛ ከም ዝኾነትን ንሲዶ ክትነግሮ ትኸይድ ንሱ እውን ፖሊስ ትኩረት ንኸይገብረሎም ነቲ ጸወታ ቁሩብ ከም ዘዝሕሎ ይርዳእ እዚ ባዕሎም ንምግላጽ ናይ ሓዊ መሰል ንምምላስን እቲ ናይ መወዳእታ ዕድል እዩ ዓልያ ናብ ፓትሪሻ ትኸይድ እቲ ርኽክብ ዝፍጸመሉ ቦታ ኣድራሻ ትህባ ፖሊስ ኣምፂኣ ድማ ኢድ ብኢድ ትሕዞም ሲዶ እዩ ከምዚ ክትገብር ዝነገራ ንሱ እውን እቶም ሓለውቲ ንኽጽመዱ ናይቶም ተወዳደርቲ ዕርኹ ንኽበኣሱ ይገብር ሽዑ ናብ ሜዳን ዋና ቤት ጽሕፈት ክኣቱ ይኽእል ብዛዕባ ናይ ርኽክብ መስርሕ ዝኾነ ሓበሬታ ክፈልጥ ይደሊ እዚኣ ኤሊዛ ተባሃለ ሰበይቲ ዘይኮነትስ እቲ ኣቑሑት ዘለዎ ናይ ኮንቴይነር ስም ከም ዝኾነ ይፈልጥ ብድሕሪኡ ንፓትሪሻ ንምርካብ ናብቲ ወደብ ይኸይድ ነቲ ኮንቴይነር ክደልዩ ይጅምሩ ኣብኡ ምስ በጽሑ ማርቲ ምስ ሓለውቲ ይረኽብዎ ብሓይሊ እውን ይሃርምዎ ፓትሪሻ ንማርክ ክትሕዞ ይገብር ኣብ መገዲ ከለዉ ምስ ናይ ሓዊ ሞት እንታይ ርክብ ከም ዘለዎ ይሓቶ ዴቭ ናይቲ ፓራሹት ፈትሊ ዝቆረጾ ንሱ ከም ዝኾነ ይነግሮ ኣብቲ እዋን እቲ ንሱ ምንም ከም ዘይተፈጠረ መሲሉ ንኽመውት ሓዲግዎ እዩ ስልኩ እውን የውፅእ እሞ ቅድሚ ምማቱ ናይ ሓዊ ናይ መወዳእታ ቪድዮ የርእዮ ንመወዳእታ ውድድር ይዳሎ ኣብ ዝነበረሉ እዋን ነዚ ቪድዮ እዚ ነዲኡ ይቐርጽ ነይሩ ከምኡ እውን ሓዊ ንኽዳሎን ኣብ ዝቕጽል ዓመት ኣብቲ መወዳእታ ውድድር ንኽራኸቡን የተባብዖ ነይሩ ኮይኑ ግና ዴቭ ኣብ መወዳእታ ጠሊምዎ ኣብ መንገዲ ከለዉ ናይ ፓትሪሻ ስራሕ መካየዲ ይመጽእ ምስ ዴቭ እውን ሓቢሩ ከም ዝሰርሕን ናይ ጽዕነት ምስጢራዊ ቃል ስለ ዝፈልጥ ንማርክ ከጥፍኦ ትእዛዝ ከም ዝተዋህቦ ይፈልጥ ሽዑ ጃክ ሓኒቑ ይቆትሎሞ ንሱ ምስ ማርክ ሓቢሩ ዝሰርሕ ኮይኑ ይጸንሕ ንሲዶ ሕነ ክፈድድ ማዕድል ይሂቦ ናይቲ መሳርሒ መኽዝን ቦታን ምስጢራዊ ቃልን ይነግሮ ፓትሪሻን ሴዶን ናብ መኽዝን ይኸዱ ነቶም መሳርሒ ኩሎም ይረኽብዎም ነቲ ውድድር ንምቕጻል ናብ ሜዳን ይምለስ እቶም ተወዳደርቲ ነቲ መወዳእታ መድረኽ ይበጽሑ እዚ ድማ ናይ ማዕድን ውድድር ይበሃል እቶም ተወዳደርቲ ኣብ መሬት ኣብ ዝተቐበሩ ፈንጂታት ይጎዩ ኣብ ቅድሚኦም ዝመጸ ዝኾነ ፈንጂ እናረገጹ ዝሞትሉ ኣዝዩ ከቢድ ፈተና እዩ ዴቭን ተዓዘብቱን 7 ተወዳደርቲ ከም ዝወጹን ምንም ከይደኸመ ምስኡ ናብ መወዳእታ ውድድር ዝመጽእ ሴዶ ጥራይ ከም ዝተረፈ ይፍለጥ ሴዶ ኣዕሩኽቱ ክሞት ከለዉ ይርኢ ምንም ክገብር ግና ኣይከኣለን እዚ ድማ ንዴቭ ዘለዎ ጽልእ ይውስኽ ናይ ሓዊ ሕነ ክምልስ እንተኽኢሉ እንተዘይኮይኑ ግና ከም ዝቆትሎ ንሱ እውን ከም ዝመውት ይገብሮ እዚ ድማ ንሴዶ ንኽበኪ ይገብሮ ሕነ ናይ መፍዳያ ባህጉጉን ብዝበለጸ ይውስኽ ንዴቭ ኣብ ናይ መወዳእታ ውድድር ክውድሆ ይውስን እቲ ውድድር ኣዝዩ ሓደገኛ ከም ዝኾነ ንርዳእ ምክንያቱ ነብሲ ወከፍ ኣብ ኢዶም ናይ 20 ደቂቓ ግዜ ዘለዎ ክትፍንጀር እትኽእል ቦምብ ይለብሱ ክልቲኦም ካብቲ እምባይ ወርዱ ኣብ ነዊሕ በዓቲ እውን ክጓዓዙ ኣለዎም ብድሕሪኡ ብብሽክሌታ ኣብታ ከተማ ስፍሓት ክጓዓዙ ኣለዎም ናይቲ ቦምብ መፍትሒ ቁልፊ ዝሓዘት ባንዴራ ክሳብ ዝበጽሑ ሓንቲ ባንዴራ ጥራያ ዘላ እዚ ማለት ፈለማ ዝበጽሐ ጥራዩ ብህይወት ዝነብር ናይዞም ሓያላት ናይ ህልውና ውድድር ይጅመር
ክልቲኦም ነታሕቲ ይወርዱ ዴቭ ዝወሰዳ እዛ ባንዴራ እዚኣ ናይቲ ቦምብ ቁልፊ ንምውሳድ ኣብቲ ናይ መወዳእታ መስመር ዘቐመጣ እያ ብድሕሪኡ ስሄዶ ኣሎ ስለዚ ጠለሞ ድማ ኣዝዩ ተናዲዱ ክሕዞ ምንም ኣይተረፎን ብቕልጣፈ እውን ይትስእ ኣብዚ እዋን እዚ እንደገና ክበፅሖን ክቆፅዖን ይኽእል እታ ባንዴራ እውን ካብኡ ይምንጥላ ክልቲኦም መንገዶም ይቕፅሉ ነብሲ ወከፍ ስጉምቲ ኣብ መንጎኦም ዘሎ ፈተና ብዝበለፀ ይውስኽ እታ ባንዴራ እውን ብቑሩብ ካብዚ ናብቲ ትመሓላለፍ ኮይኑ ግና ሴዶ ዓብዪ ተፃዋታይ ምዃኑ ዘርኢ ሓደገኛ ምንቅስቓስ ይገብር ኮይኑ ግና ብዘሕዝን ኩነታት እናጎየ ከሎ መኪና ትገጮ ቆሲሉ እውን ይወድቕ ሓው ከም ዝተሰዓረ ንሶ ይሰዓርን ሓይሉ እንደገና ይእክብሙ እንደገና ኣብ ብሽክሌታ ይስቀል ነዚ ውድድር ንምስዓር ናይ ሓው መምርሒታት ይዝክር ደድሕሪ ዴቭ እውን ይስዕብ ሙሉእ ሓሳቡ ብኸመይ ከም ዝስዕሮ እዩ ኣብ መወዳእታ ሰዓት እውን ካብ ምንቅስቓሳቱ ክልተ ክገብር ይኽእል እታ ባንዴራ እውን ካብኡ ይምንጥላ ኣብ መወዳእታ መስመር ክበፅሕ ከዓ ይኽእል እታ ባንዴራ እውን ኣብ ቦታ ይቐምጣ ናይቲ ቦምብ ቁልፊ ንሱ ይወስዶ በዚ ድማ ንሱ ናይ ሜዳን ተዓዋቲ ይኸውን ኮይኑ ግና ሴዶ ብናቱ ወፃኢ መወዳእታ ዕድል ይህቦ ነቲ ቦምብ ኣይፈትሖን ንዓንቃለስ እሞ ነቲ ቁልፊ መን ከም ዝወስዶ ንርኢ ይብሎ እቲ ህዝቢ ኩሉ ዝኸውን ዘሎ ከኣምን ኣይከኣለን ዴቭ ንሴዶ ንምህራም ኣብ ዙርኡ ዘሎ መሳርሒ ይጥቀም ንሱ እውን ነቲ ቃልሲ ይመርሖ ኮይኑ ግና ብዛዕባ ዝሞት ሓው ክሓስብ ከሎ ናይ ህይወቱ ጌጋ ይገበር ንሓውካ ክተርክቦ ኢኻ ይብሎ ሽዑ ኣዝዩ ተናዲዱ ብሙሉእ ሓይሉ ካህርሞ ይጅመር ኣብ ዓይኒ ዝረኣዮ ናይ ሓው ሞት ጥራይ እዩ ኣብ መወዳእታ ድማ ዓፅሙ ክስበር ይኽእል ግዜ ሓሊፉ ካሊታት ጥራይ ምስተረፈ ሴዶ ቅድሚ ምፍንጃሩ ናይ ባዕሉ ቦምብ ክፈትሕ ይኽእል ዴቭ ቦምብ ኣብኡ ይፍንጀር ክመውት እውን ይኽእል ሴዶ ድማ ኣብ መወዳእታ ናይ ሓው ሕነ ይፈዲ ኩሉ ሰብ ናብኡ ይጎይ ምስኡ እውን የብዕሉ ዓልያ ኣፍቃሪኣ ብምስዓሩ ክትኣምን ኣይከኣለትን ንሱ ንሓው ኣብ ኩሉ ቦታ ይዝክሮ መሰሉ ብምምላሱ እውን ሕጉስ ይኸውን እምበኣርከስ ናይ ሎሚ ፊልምና ኣብዚኣ ትዛዝም ከምዚ ዓይነት ፊልም ንምርኣይ ላይክ ከምኡውን ሳብስክራይብ ምግባር ኣይትርስዑ ኣብ ቀጻሊ ክሳብ ንራኸብ የቐኒልና